أمريكاوያን ንነብሶም ገይሮም ኣቆሚጦሞ ዘለው ንኩሉ ክፋል ዓለማት እዚ ግበር እዚ ትግበር እንዳበሉ ራይዎም ብዘመነ ትራምፕ ንኤውሮጳውያን ነቶም ናይ ልዕሊ 50 ዓመት ኣላይድ ኮይኖም ምስኦም ዝኸዱ ኣካላት ብኸመይ ደረጃ ይርኦም ቀደሙ እዚኦም ሓንቲ ይገብሩንም እዚኦም ቀደሙ እንታይ ናይ ኔቶ ጉዳይ ኣምፂ እንታይ ይድብል ዘሎ ነዚ ንኤውሮጳዊ ሕብረት ብምሉእ ኣባላት ኮይኑ እዚ ማለት ኤውሮጳውያን ጥራሕሲ ነቲ ቀርኒ ኣፍሪካ ክንደይ እንታይ ይገብሩ ንሪኦም ኢና ስለዚ ኣብዚ ሕጂ ዘለና እዋን እቲ ቁሉዕ ዝኾነ ባህርያት እቲ ቁሉዕ ዝኾነ ድሌታት ናይ ምዕራብ ዓለም ኣብ ልዕሊ እቶም ናይ ኣፍሪካ መራሒ ጅብዚያታ ሽግር ክትመጽ ወታደራት ኮይኖም ሪጅድ ዝኾነ ፖለቲካል ስታንድ ተሓዙ ፖለቲካውያን ኮይኖም ንኣሜሪካውያን እምቢሎም ተኸይዶም ዋጋ ናይቲ ዝኸዱ ኣካይዳ ህዝቢ እውን ዋጋ ከም ዝኸፍለሉ ይድኸውን ምክንያቱ ማዕቀባት ምስ መፀ ገንዘብ ከተንቀሳቀስ ከይከኣልካ ተተሪፍካ እተን ተምፀን ዝነበርካ ነገራት እውን ትኽልከለሉ ኩነታት ኣብ መጨረሻ ዝተናውሐ በቃ ማሕራይ እንታይ ኢና ክንገብር ትብል ትኾንካ ኩናት ኣይትወጡ ኩናት ከይኣተኻ ሰብ ከየጥፋእካ ህዝቢ ከየራስኻ ናብ ኩሉ ከይወፅ እንድሕር ዳ ኣብ መጨረሻ ከይድካ ብኩናት ጥራሕ ኢና ንፈትሖ ተልካ ፕሪቶሪያ ውዕል ንምንታይ ደኣ ሞ ጌርካ